حالافي جزي زي حلف قالك يزارب نزي حلف ثوان حسن قلات كيوتي لقوان قبر الله بلساني معك بعززلو كنافري በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ ቤት እግዚአብሔር አምላኽ ኣፍቀርቲ ናይ ደና ቅድስተ ቅዱሳን ንጽሕተ ንጹሓን ድንግል ማርያም ደቂ ዓዶም ንቅዱሳን ብፍጹም ሰላም ናይ ክርስቶስ ኣምላኽና ከመይ ኣለኹም? ከመይ ቀኒኹም? ኣሜን። እግዚአብሔር ኣምላኽና ኩሉ ሓጢኣትናን ኣበሳናን ከይጸብጸበ ብሰላም ባሪኹም ቀዲሱን ናብ ዝቅዱስ ዕለት እዚ ስለ ዘብጽሐና ዝኸበረን ዝተመስገነን ይኹን። ዝኸበረን ዝተመስገነን ይኹን። ሕራይ እምበር ሎሚ ከም ፍቓድ እግዚአብሔር ኣምላኽ ቁርብ ብዛዕባ ሓሳማታትን ስግአንን ክንዘራረብ ኢና። እግዚአብሔር ኣምላኽ ብሰላም ኣጀሚሩ ብሰላም ከፈጽመና ቅዱስ ፍቓዱ ይኹን። ሕራይ ኣብዚ እንዘራረበሉ መጀመርታ እትዮም ዝኾነ ምእመን ክትሓቶ ከለኻ ወይ ይብላዕና ይብላዕን ክትብሎ ከለኻ ዝህበካ መልሲ ጳጳስ እከለኮ ከምዚ ኢሉ ወይ መምህር እከለኮ ከምዚ ኢሉ ወይ ሰባኺ ወንጌል እከለኮ ከምዚ ኢሉ ዝብል መልሲ እዮም ዝቡኻ። ስለዚ ንሕና ኸ ክንምርምር ኣይግባአና እንድዩ? ክነንብብ ኣይግባአና እንድዩ? መልሲ ዝኾነና ንዓና ክንእክብ ኣይግባአና እንድዩ ዝብል ክንርኢ ኢና። ሕጂ ከም ቀንዲ ነጥቢ ሒዝያ መፅዮ ዘለኹ ናይ ጳጳስ ማርማሪ ተባሂሎም ዝፍለጡ ኣቦ ኣብቲ ዝሓለፈ እውን ናቶም ቪድዮ ገይጋ ዝኾነ ትምህርቲ ሂበኩም ነይረ። እዚ ከምዚ ክብል ከለኹ ኣዝዩ ብዙሕ ጠቃሚ ቪድዮታት እውን ኣለዎም፣ ግን እቲ ገይጋታት ንዓና ዘይጠቕመና ከዓ ኣምፂና ክንመሃረሉ ስለ ዝግባአና ዘብሎ ዘለኹ ማለት እዩ። ስለዚ ቀዳምነት ንዕኦም እንታይ ይብሉ ብኸመይ ይገልጽዎ ክንርኢ ኢና። ካብኡ ቀፂልና መጽሓፍ ቅዱስ ከ እንታይ ይብል እንታይ ይገልጽ ዝብል ካብ መጽሓፍ ቅዱስ እውን ገለ ጥቕስታት ክንርኢ ኢና ማለት እዩ። ስለዚ ንኹሉ ተኸታቲልና ብዝግባእ መርሚርና እቲ ሓቂ ኣየና እዩ እንታይ ከ ክንገብር ኣለና እንዝብል ኩልና ክንሓስበሉ ይግባእ። ስለዚ ናብኡ ክእትወኩም ንኹልና ሰናይ ምክትታል። My second question is it okay if I'm eating pork? Well, if you're not a Muslim, then it's okay. If you are, go back to your prophet. ሕራይ ኣብዚ እንታይ እዮም ዝብሉ ዘለዉ ሰብ እዩ ዝሓትት ዘሎ ፖርክ እንተበሊዐስ እንታይ ፀገም ኣለዎ ኢሉ ዝሓትት ዘሎ ከም ካልአይቲ ሕቶ ዘቕረብዋ ሕቶን መልስን ዝህብሉ ማለት እዩ። ሕጂ መልሶም እንታይኦም ዝምልሱ ዘለዉ ንሶም ክርስቲያን እንተኮይንካ ፀገም የብሉን እዮም ዝብሉ ዘለዉ። ሙስሊም እንተደኣ ኮይንካ ግን ናብቲ ናትካ ነቢ ተመሊስካ ንዕኡ ሕተተ እዮም ዝብሉ ዘለዉ። ሕራይ ንቐፅል። My beloved, Christianity doesn't have this is good and this is bad. This is okay and this is not okay. Everything is good because everything came from the good God, including the pig. Who created the pig? God. Well, this good God, how can he create something that is not good? Impossible. But when you read in the Old Testament, the third book in Torah, Leviticus chapter 11, the Lord God warned the Israelite nation of what to eat and what not to eat from as far as animals are concerned.
So he was referring about the pig, one of the animals that you cannot eat its meat. Why? Because the Lord God in Leviticus 11 says, any animal that has its hoof not split, if it's one piece, the hoof, the bottom of the foot, if the hoof is one piece, you do not eat from that animal. If the hoof of that animal is split, you can eat that animal. It is okay. The pig, the hoof of it is one piece. Okay. رأيو حجي أبزن ريا زلنا حجي بيتي ناستاين نقبر نزارعرب زلنا مالتي كلنا هنستوعب لقباناي حجي مجمريا انت يمزو زلو እግዚአብሔር አምላኽሲ ሕማቕ ኣይፈጠረን ኩሉ ጽቡቕ ይፈጢርዎ ነዛ ሓሰማ ወሲኽካ ኩሉ ጽቡቕ ይፈጢሩ ይብሉና ኣሎ እወ ጽቡቕ ፈጢሩ መልስና ካሱ ማለት ግን ንዓኻ ኸርክሰካ ዝኽእልን ከንጽሐካ ዝኽእልን ነገራት ከዓ ፈላልዩ ብፍላይ ንደቂ ሰባት በቲ ብኣምሳሉን ብኣርኣዩን ዝፈጠሮ ሰብ ንዕኡ ኸርክሶን ከንጽሆን ዝኽእል ከዓ ፈላልዩ ነጊርዎ ኣሎ ንኣብነት ርኹሳት መናፍስቲ ንብል ርኹሳት መናፍስቲ እንታይ እዮም ግብሪ ሰይጣን ዘለዎም ሰይጣን ከንታይ ፍጥረት ኣምላኽ ክፈጥሮ ከሎ ጽቡቕ ገይሩ ፈጢሮ እወ ጽቡቕ ገይሩ ፈጢሮ ስለምንታይ ዳ ርኹስ ንብሎ ኣለና ሕጂ ስለምንታይ ናቱ ግብርታት ክንገብር ዘይንደሊ ምኽንያቱ በቲ ዝገበሮ ግብሪ እግዚአብሔር ኣምላኽ ርኹስ ክኸውን ናጽነቱ ስለ ዝሃቦ ርኹስ ስለ ዝኾነ ካብቲ ቅዱስ ተፈልዩ ኣብዚ ክንፈልጦ ዘለና ክፍጠር ከሎ ግን ኩሉ ጽቡቕ ኢሉ ኩሉ ሰናይ ኢሉ ኣብዚ ዘፍጥረት ክሪኢ ከለና ፍጥረታት ብምልኦም 22 ክፍጠሩ ከለዉ ንኩሉ በብመዓልቱ ክፈጥሩ ከሎ እንሆ ጽቡቕ ከም ዝኾነ ርአየ ዝብል ኩሉ ጽቡቕ ይፈጢርዎ ሕጂ ኣብዚ ሓደ ንኸውን ዘለና ማለት እዩ ኣብዚያ ናይ መወዳእታ ጠው ዘበልኩም እንተ ዳ ሪኢኹም ኮይንኩም ለቪቲክስ 11 ዝብሉ ዘለዉ ኣብዚ ሌዋውያን ምዕራፍ 11 ማለት እዩ ሌዋውያን ምዕራፍ 11 ብዛዕባ ሓሰማ እንታይ ይብል ብዛዕባ ዝብልዑን ዘይብልዑን ብዛዕባ እግሮም ምቁሉን ዘይምቁሉን ብዛዕባ መኽስዕ ዝመልሱን መኽስዕ ዘይመልሱን ፈላልዩ ነገርና ኣሎ እዞም ብሕጂ እንታይ እዮም ዝብሉ ዘለዉ መሲልኩም ብጣዕሚ ትዝገርም ትዘሕፍር ማለት እዩ ሓሰማ እግራ ዕቡስ ስለ ዝኾነ ኣይትብላዕን ይብሉ ኣለዉ ግን ክቐፂልና ክንመፀ ኢና ንካልእ ትርጉም እዮም ዝህብዎ ብትርጉም እዮም ስታይ ትርጉምዎ እምበር ልክዕ ነቲ ሓሰማ ኣይኮነን ኢሎም ዝብሎ ግን ሕጂ ኣብዚ እንተሪኢና ሓሰማ እግራ ዕቡስ ድዩ እስከብ ስእሊ ርአይዎ ዕቡስ ድዩ ዕቡስን ባዕልኩም ክትመስከሩ ኢኹም ሕጂ ማለት እዩ ንሶም እግራ ዕቡስ እዮም ዝብሉ ዘለዉ መጽሓፍ ቅዱስ ዝብሎ ግን ክንመፀ ኢና በብጥቕሲ እውን ክንመፀ ኢና መወዳእታ ማለት እዩ እግራ ምቁሉ መኽስዕ ግን ኣይትመልስን እዩ ዝብላ ብዝኾነ ግን ኣቦታትና ቀደም ዝመሰልዎ ክትበልዓ ዝደለኻ በጉንባ ሕሲ ዛግራ በላ ኢሎም እዮም ክትበልዓ ንዝደለኻ ካልእ ትርጉም እንዳሃብካ እንዳጠዋወኻ ከምቲ ድሌትካ ክትገብሮ ትኽእል ኢኻ ለዚ ቀፂልና ኣብቲ መወዳእታ ካልእ ስእልታት እውን ከሪአኩም እየ ብዛዕባ እዚ ሓሰማ ብዝተፈላለየ እምነታት ኣይንበልዖን ዝብሉ ስለ ዘለዉ ንዕኦም ንምድንጋር ኣብ ከመይ ዓይነት መግብታት ይኣትውን ክርአ ኢና ማለት እዩ ስለዚ ንእሽተይ ንቐፅል is one book that is the salvific book of God to the humanity. God is sending His salvational message to the human race. So whenever you approach the Holy Bible, approach it as the salvific book of God. It is not about animals, geography, whatever. It is spiritual, salvific plan of God to the human race. So when God spoke about animals, spoke about trees, spoke about the birds, He was sending a profound
spiritual message for our own salvation and redemption. Do not eat from the pig, because the hoof is not split, it's one piece. The word eating here means do not mix. When you want to explain something to a kindergarten child, you cannot talk to a kindergarten child like you talk to an adult, a mature person. Whenever you speak to little kids, you need to use colors, pictures, items. You need to show them. Why? Because the brain is not mature enough to fathom what you say at a very mature level. You need to go down to their level. So when you come to a kindergarten child, you say, here is an apple, and here is another apple. How many now? 2 apples. Okay? When the child looks at things and colors, it gets printed. They'll never forget. God's wisdom will always look at us as kindergarten level children, even if I am the Pope. Okay. دحان ናብዚ ንምፃእ ምክንያቱ እቲ መግለፂ ነቲ ህዝቢ መብርሂ እዮም ዝህቡ ዘለው ንሱ ከዓ ንቆልዓ ልክዕ ከም ዓብይ ጌርካ ክተረድኦ ኣይትኽእልን ኢኻ ከም ናይ ዓብይ ዘረባ ክትዛረቦ ኣይትኽእልን ኢኻ እንታይ ደኣ ምስልታት እንዳገበርካ እዚ ከምዚ እንዳበልካ ክንደይ ይኸውን እዚ እንዳበልካ ምስ ምስሊ እንዳርኣኻ ኢኻ ክተረድኦ እትኽእል ስለዚ በቲ ናይ እንስሳታትን ናይ ኣትክልትን ገይሩ ናይ መንፈስ ቅዱስ መልእኽቲ ዝሰደልካ እግዚኣብሔር እምበር ልክዕ በቶም እንስሳታት ወይ ከዓ በቶም ኣትክልቲ ብኡ ኣይኮነን ዝገልጾ እዮም ዝብሉና ዘለዉ ማለት እዩ ኮይኑ ግን ኣብቲ ዝብልዎ ዘለዉ ሕጂ እቲ ትርጉም ዝህብዎ ዘለዉ እንታይ እዩ እዚ ሓሰማ እግራ ዕቡስ ስለዝኾነ ሕውስ ስለዝኾነ ነቲ ነገራት ነቲ ቃላት ከዓ ኣይተሓውስዎ እዩ ዝብል ዘሎ ኣይተሓውስዎ እዩ ዝብል ዘሎ እምበር ናታ እግራ ዕቡስ ስለዝኾነስ ኣይትብልዕዋን ማለት ኣይኮነን ይብሉ ኣለዉ ማለት እዩ ስለዚ ሓሰማ እግራ ተመቕለ ከም ምዃኑ ኢና ንፈልጥ ምናልባት ኣብቲ ንሶም ዘለዎ ዕቡስ እንተኮይኑ ኣደኖ ኣይፈልጥን እየ ግን ብዝኾነ ሰርች ጌርና ክንሪኦ ከለና ሓሰማ እግራ ተመቕለ ከም ምዃኑ ኢና ንፈልጥ ማለት እዩ ስለዚ እቲ መልእኽቲ በቲ ንሶም ዝብልዎ ዘለዉ ትኽክል ከም ዘይኮነ በዚ ነረጋግፅ ኣለና ማለት እዩ حراي أبزي أنا رأيها حجي دحين تمرسنا خل مسأينا جن زيا نرأيها مو قدام النت جن نابتي ناي مصحف قدس تقصدات انتهي الزبل بفلاي أختي مجمرتا ناي زلواويان معرف حسرت حدا عبزحي دارجا زعبة حسما زبل قالسي كابي 10 شومن تويل علي خو نخل الله مصحف قدس እቲ ናቱ መግለፂታት ኣብ ገሊኡ ዝተፈላለዩ ክኸውን ይኽእል መብዛሕትኡ ግን ሓደ እዩ ማለት እዩ ሕጂ ኣብ ዘለዋውያን ምዕራፍ 11 ካብ ፍቕዲ 7 ዘሎ እንተደኣ ርኢና እንታይ እዩ ዝብል ሓሰማ ሸኾንኣ ምቑል እዩ መኽሱዕ ግና ኣይትመልስን እያ እሞ ንሳ ንኣኻትኩም ርክስቲ እያ እዚኣተን ንኣኻትኩም ርኩሳት እየን እሞ ስጋአን ኣይትብልዑ ገንበን እውን ኣይትተንክዩ ይብለና ኣሎ ኣራይ ብትኽክል እዚ መልእኽቲ ናይ እግዚኣብሔር ኣምላኽ እዩ ማለት እዩ ካብኣ ቀፂልና እውን ንኣብነት ኣብ ኦሪት ዘዳግም ምዕራፍ 14 ኦሪት ዘዳግም ምዕራፍ 14 ካብ ፍቕዲ 8 ዘላ ከዓ ክንርኢና ንሳ እንታይ ትብል ሓሰማ ሸኾንኣ ምቑል እዩ ግናኸ መኽሱዕ ኣይትመልስን እያ ንሳ ንኣኻትኩም ርክስቲ እያ ካብ ስጋአን ኣይትብልዑ ገንበን ኣይትተንክዩ ሓደ ዓይነት ረእይዎ ሕጂ ኣብ ኦሪት ዘዳግም ኣብ ኦሪት ዘለዋውያን እቲ ዘሎ እቲ መልእኽቲ ዋላ ብኻልእ ከየብልዎስ ልክዕ ከም ዘለዎ እዩ መፂኡ ዘሎ ንስኻ ቃል እግዚኣብሔር ኣምላኽ እዩ ማለት እዩ ሓራይ
نخيد نقصل أتيكم كتنببوا تخليكم بتي تقصد زبلكم زلهم ግን ንእሽተይ ንመትሓዝየ ኣነ ክሳይ ዝህበኩም ዘለኹ ማለት እዩ ሕራይ ካብዚ ቀፂልና ናብ ትንቢተ ኢሳያስ ምዕራፍ 65 ክንከይድና ምዕራፍ 65 ካብ ፍቕዲ 4 ዘሎ ድሓን ክንርኢ ምናልባት ንኸይነውሓና እምበር ንስኹም ልዕል ኢልኩም ካብ ፍቕዲ ሓደ እንተንቢብኩማ ዝበለፀ ክኸውን እዩ ግን ኣብኡ ካብ ፍቕዲ 4 እንታይ ትብል ኣላ መናፍስቲ ክሓቱ ኣብ መቃብራትን ኣብ ሕቡእ ስፍራን ይሓድሩ ስጋ ሓሰማን ንጣዖታት ዝተሰውኡ ርኹስ መግብን ይበልዑ ንኻልኦት ከዓ ንሕና ኣዝና ቅዱሳት ኢና እሞ ካባና ረሓቁ ኣይትቕረቡና ይብልዎም ይብል ኣሎ ኣብዚ ክግስጾም ከሎ እዩ ሕጂ ንዕኦም ንሳቶም ስጋ ሓሰማን እንዳበልዑ ኣብ ርኹሳት መቃብራት እንዳሰፈሩ ከለውስ ነቶም ካልኦት ንሕና ቅዱሳት ኢና እሞ ኣይትቕረቡና ካባና ረሓቁ ይብልዎም ይብል ኣሎ ሕራይ ልክዕ ኣብ ትንቢተ ኢሳያስ ከይወፃና ከለና ኣብ ምዕራፍ 66 እንተዳ መፂና ሕራይ ኣብ 66 ካብ ፍቕዲ 3 ዘላ ክንርኢና እሞ መሊስና ከዓ ካልእ ክስታይ ክነቢልና ሕጂ ግዜ ንምቁጣብ ሕፅር ሕፅር ኣቢለ እየ ክስታይ ዝነግረኩም ዘለኹ ትንቢተ ኢሳያስ ምዕራፍ 66 ካብ ፍቕዲ 3 እቶም ህዝቢ ከም ዝደለይዎ ይገብሩ ኣለው ንኣቶም ብዕራይ ምስዋእን ሰብ ምስዋእን ሓደ እዩ ገንሸል ምስዋእን ከልቢ ምስዋእን መስዋእቲ ብልዒ ምቕራብን ደም ሓሰማ ምስዋእን ንዓኣቶም ሓደ እዩ ጸሎት ዕጣን ምቕራብን ጣዖት ንጣዖት ምምስጋንን ንዓኣቶም ሓደ እዩ ረዩ ሕጂ ተፈላለዩ ሳይ ዘብሎ ዘሎ ማለት እዩ ብዕራይ ምስዋእን ሰብ ምስዋእን ሓደ እዩ ንዓኣቶም ውላሎ ንዕኡ ግን ሓደ ከም ዘይኮነ ይገልጸልና ኣሎ ማለት እዩ ምክንያቱ ብዕራይ ምስዋእን ሰብ ምስዋእን ከመይ ጌርካ ሓደ ክትገብሩ ሕጂ ንኩሉ ክሳይ ቢሎ ዋላ ንጣዖት ምስዋእን በቃ ዕጣንን ክሳይ ዕጣን ምቕራብን ሓደ እዩ ንኣብነት እዚኣ ንገንሸል ምስዋእን ከልቢ ምስዋእን መስዋእቲ ብልዒ ምቕራብን ደም ሓሰማ ምስዋእን ንዓኣቶም ሓደ እዩ ረዮ ገንሸል መስዋእቲ ዝቐርብ እዩ ከልቢ ግን መስዋእቲ ይቐርብ ኣይቐርብን እዩ ንዓኣቶም ግን እዚ ኩሉ ሓደ እዩ ኢሊ ይረዳእና ኣሎ ማለት እዩ ኦኬ ሕራይ ንኸይነውሓና ሕጂ እውን ምናልባት ትንቢተ ኢሳያስ ምዕራፍ 66 ካብ ፍቕዲ 17 ዘላ ከዓ ሕፅር ዝበለት ክንርኢ ኢና ማለት እዩ እግዚኣብሔር ከምዚ ይብል ኣሎ እቶም ንጣዖት ከምልኹ ንገዛእ ርእሶም ዝቕድሱን ዘጽርዩን ንጣዖት ዝተወፈየ እንደ ኣታኽልቲ ዝዖዱን ስጋ ሓሰማን ኣናጹን ካልእ ዘጸይፍ መግቢ ዝበልዑን ዝጠፍእሉ መዓልቲ ቀሪብ እዩ ይብለና ኣሎ ኣብዚ ሕጂ እንታይ ዝብለና ዘሎ ተቐንዲ ኣርእስና ብዛዕባ ምንታይ ብዛዕባ ሓሰማ ስጋ ሓሰማን ኣናጹን ዝበልዑ ዝጠፍእሉ መዓልቲ ቀሪብ እዩ እሞ ወይልኦም ይብለና ኣሎ ሕራይ እዚ ብምሉእ ሕጂ ክንሪኦ ዝፀናሕና ናይ ኦሪት መጻሕፍቲ ማለት እዩ ኦኬ ነዚ ከዓ ዝካትዑ እሞ ኣብ ሓድሽ ክዳን ቀዲስዎ እንዲ ንኩሉ ቅዱስ እዩ ብኣፍ ዝወፅእ እምበር ብኣፍ ዝኣቱስ ሓጢኣት የብሉን ዝብላዕ ዘበለ ኩሉ ቀዲስዎ ያ ሓጢኣት የብሉን ኢሎም ዝከራኸሩ ከዓ ኣለዉ ሕራይ ኣብዚ ኣብ ብዙሕ ኣብ ወንጌለ ማቴዎስ ወንጌለ ሉቃስ ወንጌለ ማርቆስ ኣብ ብዙሕ ክንረኽቦ ንኽእል ኢና ግን ኣብዚኣ እትውኢለ ምናልባት ዋላ ጥቕስታት እውን ክፅሕፈልኩም እዮም እዚኣ ወንጌለ ማቴዎስ
ኣብ ምዕራፍ 8 ካብ ፍቕዲ 29 ዘላዋላ ክንሪኣ ኢየሱስ ናብ ስግር ሃገር ጌርጌዎን ምስ በጽሐ ሓደ እኳ በታ መገዲ ምሕላፍ ክሳብ ዝስእን ኣዝዮም ሕሱማት ዝነበሩ ኣጋንንቲ ዝሓደርዎም ክልተ ሰብ ካብ መቃብራት ወፂኦም ተጓነፍዎ። ሕራይ እዞም ክልተ ሰባት እዚኦም ኣጋንንቲ ዝሓደርዎም ካብቲ መቃብራት ወፂኦም ይጓነፍዎ ኣለዉ ንኢየሱስ ክርስቶስ ማለት እዩ። ሕራይ እንሆ ከዓ ኢየሱስ ወዲ ኣምላኽ ንስኻ ምሳና ንሕና ምሳኻ እንታይ ኣሎና ግዚኡ ከይበጽሐዶ ከተሳቅየና ናብዚ መጻእካ እናበሉ ጨርሑ። ንስኻ ምሳና ንሕና ምሳኻ እንታይ ኣለና ግዚኡ ከይበጽሐዶ ከተሳቅየና መጺኻ እንዳበሉ ጨርሑ ይብለና ኣሎ። ሕራይ ቀጺልና ናብታ ቀንደስታይ ክንኣቱ ኢና። ካብኣቶም ርሕቕ ኢሉ ብዙሕ መጓሰ ሓሰማታት ይበልዕ ነበረ። እቶም ኣጋንንቲ ድማ እተውፅኣና እንተኾይንካስ ናብዚ መጓሰ ሓሰማታት ስደደና ኢሎም ለመንዎ። ሬዎም እቶም ዝልምንዎ ዘለዉ መን እዮም? እቲዮም ርኩሳት ኣጋንንቲ ካብቲዮም ሰባት ማለት ካብቲዮም ሰባት ተውፅኣና እንተ ደኣ ኮይንካ ናብዚ መጓሰ ሓሰማታት ስደደና ይብልዎ ኣለዉ ማለት እዩ። ሕራይ ነዞም ሰባት እዚኦም ክቅድሶም ኢሉ ነቲ ርኩስ መንፈስ ካብኦም እንድሕር ደኣ የውፅኦ ሃልዩ ኮይኑ እቲ ርኩስ መንፈስ ወፂኡ ናብ ምንታይ እዩ ክኸይድ ዘለዎ? ናብ ርኩስ ድዩ ክኸይድ ዘለዎስ ወይ ናብ ቅዱስ? ኣብዚ ክንሓስብ ይግባአና። ሕራይ ንቐጽል። ንሱ ከዓ ኪዱ በሎም ወፂኦም ድማ ናብተን ሓሰማታት ከዱ። እንሆ ከዓ ብዘሎ እቲ መጓሴ በቲ ጸድፊ ነፊጹ ኣብ ባሕሪ ኣተወ። ኣብኡ ጥሒሉ ከዓ ሞተ። ሕጂ ኣብ ወንጌል ሉቃስ ዋላ ኣሎ ኣስፋ ሓቢሉ ካልእ ይገልጾ ማዕረ ክንደይ ከም ዝነበረት መጓሰ ሓሰማታት ብዝያዳ ግን ወፂኡ ናብአን ከደ። ልክዕ ካብአንካ ጸዲፎም ካብ ጸድፊ ጸዲፎም ሕጂ ናብ ምንታይ ከይዶም? ናብ ባሕሪ ኣትዮም ከዓ ሞቱ ኢሉና። እግዚኣብሔር ኣምላኽ ካብ ሞት ይሰውረና። ሕጂ ነዚታት ጥቕስታት ኣቲና ርኢና ባዕልና እውን ደጋጊምና ኣንቢብና ክርዳኣና ይኽእል እዩ። ብዝያዳ ግን እቲ ዝብልዎ ዘለዉ ንሶም ወይ ካልኦት መምሃራን እውን ክኾኑ ይኽእሉ እዮም ዝህቦ ትምህርትን ገለን ክነስተውዕል ይግባአና እዩ። እቲ ንዓኻ እግዚኣብሔር ኣምላኽ እዩ ባዕሉ ዘሎ። ንዓኻ ርኩስ እንተይልካ ንዓኻ ርኩስ፣ ንዓኻ ቅዱስ እንተይልካ ከዓ ንዓኻ ቅዱስ። እቲ እግዚኣብሔር ዝቀደሶ እቲ ዝፈጠሮ ኣይኮና ንብ ዘለና ሕጂ ኣብዚ ክንርድኦ ዘለና እግዚኣብሔር ኣምላኽ ዝፈጠሮ ኩሉ ጽቡቕ ከም ምዃኑ ባዕሉ ኣብ መጽሓፍ ቅዱስ ኣብ ኦሪት ዘፍጥረት ጠቂስዎ እዩ። ቅዱስ እዩ፣ ጽቡቕ እዩ ከዓ ብግብሪ ግን ንኣብነት ከምቲ ሳጥናኤል ብግብሩ ዝጸደፈ ብድሕሪኡ ሰይጣን ተቐይሩ ስሙ ናይ ኣጋንንቲ መሕደሪ ናይ ርኩሳት መናፍስቲ መሕደሪ ዝኾነ ልክ ካልእ እውን ንዓና ዝጠቕሙናን ዘይጠቕሙናን እግዚኣብሔር ኣምላኽ ፈላልዩ ሂብና ኣሎ። ሓራይ ጽቡቕ ኣብዚ ከኣኽለና ኸውን ካብዚ ቀፂልና ምናልባት ብዙሕ እኳ ኣብ መብዛሕትኡ ስታይ ዝኹንንዎ እዚ መብልዕ ስጋ ናይ ሓሰማ ኣብ ናይ ሙስልምና እዩ ብዓብዪ ዝርአ። ኣባና ናይ ኦርቶዶክስ ተዋህዶ ቤተ ክርስቲያን ኤርትራ ከዓ ኩሉ እኳ እንተዘይበልኩ መብዛሕትኡ ዝጽየፎ ዋላ ብባህልና ዋላ ብልምድና ዘይነበረ ምሳና እዩ ማለት እዩ። ኮይኑ ግን ብፍላይ እዞም ምዕራባውያን ሃገራት ነዚ ነገር እዚ ብዝተረቐቐ መገዲ ክብላዕ ከም ዘለዎ ዝገብርዎ እዩ። ካብዚ ስእሊ ኣብዚ ስክሪን ገይረልኩም ዘለኹ ቁሩብ እንታይ እዚ እንዳበልኩም ክሳይ ጸኒሕኩም ክትኮኑ ትኽእሉ ኢኹም። እዚ ግን ብምልኡ
ንዓኹም ከም ክስታይ ክኾነኩሚ ኣብዚ እውን ተወሳኺ ክስታይ ኣላኽ ንከፍታሞ ሓራይ ክንቅፅልና ናብኣ ንኣቱ ማለት እዩ ሕጂ ቀንዲ ካብቲ ብሕቡእ ዝኣቱ መግቢ ወይ ከዓ ብሕቡእ ከይፈለጥና እንበልዖ መግቢ ጀላቲን ዝበሃል ኣሎ እዚ ጀላቲን ብጣዕሚ ዋላ ካብዚ ክስታይ ከብለልኩሞ ጀላቲን ካብ ምንታይ ዝርከብ ምስ ምንታይ ክዝሕወስ ብምሉእ ክስታይ ክንሪኦ ኢና ናብዛ ስእሊ እውን ክምለሰኩም ምሳይ ብፅሑፍ ሒዝዮ ዘለኹ ግን ንእሽተይ ከንብበልኩም ጀላቲን ካብ ኮላጅን ዝተረኸበ ፕሮቲን ኮይኑ ኣብ ቆርበት እንስሳትን ኣዕፅምቲ መለጋግቦን ቴንዶንን ዝርከብ ፅሕጊ ዘለዎ ፕሮቲን እዩ ልሙድ ካብ ቆርበትን ኣዕፅምትን ላሕምን ሓሰማታትን ብመስርሕ ምፍላሕ ምንቃጽ ብኣሲድ ወይ ቤዝ ምሕካምን ምፍታሕን ዝመጽእ እዩ እቲ ዝፍጠር ጀላቲን ሕብሪ ዘይብሉ መኣዛ ዘይብሉ ጀሊ ዝመስል ንጥረ ነገር እዩ ሓራይ እዚ ሕጂ ዝኾነ ሽታ የብሉን ዝኾነ ሕብሪ እውን የብሉን ምስ ዝኾነ ሓዊሶም እዮም ዝህቡኻ ካልእ መግቢ ኢልካ ንኣብነት ዋላ ፍረታት ኢልካ ብፍረታት ዝተሰርሐ ኢልካ ክትበልዖ ትኽእል ማለት እዩ ከምትኽእል ገይሮም ኣራቂቆም ዝሰርሑ ወይ ዓይነታት ጀላቲን ዓይነት ህን ዓይነት ለን ኢሎም ኣብ ክልተ ይኽፈሉ እቲ ዓይነት ህ ጀላቲን ዝበሃል ካብ ቆርበት ሓሰማ ጥራይ ክመጽእ እንከሎ ኢሉ ርያ ዓይነት ህ ዝበሃል ጀላቲን ካብ ቆርበት ሓሰማ ጥራይ ዝመጽእ ዓይነት ለ ጀላቲን ድማ ካብ ቆርበት ከብትን ጠለበጊዕን ወይ ካብ ማዕድናዊ ኣዕጽምቲ ከብቲ ዝመጽእ እዩ ሕጂ እዚ ዓይነት ለ ዝበሃል ከዓ ካብ ከብትን ጠለበጊዕን ወይ ከዓ ካብ ማዕድናዊ ኣዕጽምቲ ከብቲ ዝመጽእ እዩ ብለና ኣሎ ሕራይ ካልእ ከዓ ኾሽር ዝበሃል ኣሎ ኾሽር ጀላቲን መብዛሕትኡ ግዜ ካብ ዓሳ እዩ ዝመጽእ ይብለና ኣሎ ኾሽር ዝብል ጀላቲን ካብ ዓሳ እዩ ዝመጽእ ስለዚ እዚኦም ዝተፈላለዩ ሰለስተ ዓይነት ዝተፈላለዩ ጀላቲን ኣለዉ ምስ መግቢ ተሓዊሶም ኣብ ዕዳጋ ንረኽቦም ኣብ ዝኾነ ዕዳጋ ንረኽቦም ማለት እዩ ሓራይ ኣጠቃቅማ ጀላቲን ኣብ መግቢ መመላኽዒ ቅብእን ካፕሱልን ወይ ከዓ ከምዚ ንኽንያታት ድዩ ወይ ዝኾነ ክስታይ ተሓዊሱ ክስታይ ዝመጽእ ማለት እዩ ልሙድ እዩ ይብለና ኣሎ ንጥዕናዊ ረብሓታት ጀላቲን ንጥዕና ቆርበት ፀጉሪ ጽፍሪ መለጋግቦን መዓንጣን ከደንፍዑ ዝኽእሉ ህንጻታት ፕሮቲን ዝኾኑ አሚኖ አሲድ ዝሓዙ እዮም ብተወሳኺ ኣካላትና ንጥዑይ ቆርበት ኣገዳሲ ዝኾነ ዝያዳ ኮላጅን ንኸፍሪ ክሕግዞ ይኽእል ይብለና ኣሎ ሕጂ እዚ ከም ጥቕምታት ንዕኡ ኢሎም ገሊፆም መደናፍዒ ዝገብርዎ ዘለዎ ማለት እዩ ስለዚ እቲ ጀላቲን ዝብል ካብ ምንታይን ክስራሕ ከም ዝኽእል ርኢና ኣለና ኣብ ምንታይ ከ ይሕወስ ከምዚ ኣብ ስክሪን ትርእይዎ ዘለኹም ሕጂ gelatin is a flavorless colorless animal based protein that is derived from the collagen in animal bones skin and convective tissues ይብለና ኣሎ ሕጂ እቲ ዓንተቦ ዝገለጽኩልኩሚ ካብ ምንታይ ዓይነት ዝኾነ ሕብሪ የብሉ ወይ ከዓ መቐረት የብሉ ካብ እንስሳታት ዝስራሕ ካብ ናይ ኣዕጽምትን ካብ ቆርበትን ዝስራሕ ከምዃኑ ይዝነግረና ዘሎ it is often used as a thickening or stabilizing agent in many foods including ኢሉ ሕጂ ከም ኣብነት እዮም እዚኦም ቀሪቦም ዘለው ኣብ ምንታይ ይጥቀም ከም ዘሎ ወይ ከዓ ንምንታይ ከም ዝጠቅም ከዓ
كمزي كم مراغودي ወይ ከዓ መመላኽዒ ዝጥቀምሉ ኣብ ዝተፈላለዩ ዓይነት ምግቢ ማለት እዩ ሓደ ካብቲ ቀንዲ ዝጥቀምሉ ኬንዲ ከምዚ ኣብዚ ትሪእዋ ዘለኹም እዚ ኬንዲ ዝኾነ ተገዚኡ ንቆልዑ ክስታይ ዝውሃብ ማለት እዩ ወይ ከምዚ ከረሜላ ዝመስል ብፍላይ እቲ ልስልስ ዝበለ ኣሎ እዚ ኣብዚ እውን ይኣቱ እዩ ከም ካልእ ማርሸሜሎን ዝብልዎ ኣሎ ንሱ እውን እንታይ ዝብሎ ዘሎ a special type of gelatin usually pork is required to make fluffy non-sticky marshmallows አጂ እዚ ከዓ በቃ ካብ ናይ ሓሰማ ዝስራሕ ኮይኑ እቲ ናብኡ ዝኣቱ ብዝያዳ ግን ንዕኡ ከምዚ ንኸፀብቆ ወይ ዝኾነ መልክዕ ንክህቦ ኢሉ ተሓዊሱ ስታይበል ንስኻ ግን ብፍላጥ ይኹን ብዘይፍላጥ ዝብላዕ ማለት እዩ እቲ ዝፈለጥ እኳ ዝፈለጥ እንዴ እቲ ዘይፈለጥ ግን ከይፈለጠ ካልእ መሲልዎ ዝበልዖ ማለት እዩ ካልእ ቀንዲ ብፍላይ ከዓ ንናእሽቱ ንህፃናት ተገዚኡ ዝውሃብ ኩሉ በዓል ኬንዲ እውን ከምኡ ዳርጋ ቆልዑ ዝበልዕዎ ግን ብዝያዳ ያጎርት ዝበሃል ከዓ ኣሎ ማለት እዩ ካብ ፍረታት ዝተሰርሐ መብዛሕትኡ ያጎርት ዝስራሕ ካብ ፍረታት እዩ ሕጂ ሕትምቲ ኩባያ ከምዛ ትሪእዋ ዘለኹም ምስተፈላለየ ዕሹግ ይሽየጥ ግን ኣብኡ ከዓ ይኣቱ እዩ ስለዚ እዚ ከዓ ኣዝና ብዙሓት ብዘይፍለጥ ተጠቂምናሉ ክንከውን ንኽእል ኢና ማለት እዩ ሕጂ some brands use gelatin to keep yogurt from separating and maintaining its creamy texture ሕጂ እቲ ናይ ክሬም ዘለዎ መመላኽዒ ናቱ ወይ ንኸይመቃቐል ወይ ዝኾነ ክስታይ ንኸይቅየር ፅቡቅ ገይሩ ንኸተሓሕዞ ዝጠቅም እዩ ማለት እዩ ስለዚ እዚ ጀላቲን ዝበሃል ናብኡ ከዓ ይሕወስ ማለት እዩ ካልእ ጀሊ ዝበሃል እውን ኣሎ ንዑ ሓዊስካ ወላ እዚ ጀሊ እሱ እውን ገዚእኻ መብዛሕትኡ ግዜ ቆልዑ እዮም ዳርጋ ዝጥቀምሉ ብፍላይ ኣብ ምዕራባውያን ሃገራት ወይ ከዓ በዓል ኤውሮጳ ይኹን እስራኤል ይኹን ኣብ ዝኾነ ስታይ ወፂና ንጥቃዕ ዘለና ግን እዚ ምግብታት እዚ ተሰሪሑ ተዳልዩ ኣብ ዕዳጋ ስለ ዝፀንሐና ገዚእና ብዘይፍላጥ እቲ ስሙ ሒዝና መፂና እንጥቀመሉ ንደቅና እውን ንህቦም ኢና ማለት እዩ ስለዚ በዓል እዚ ኸ ከምኡ ስታይብል ትዝገርም ኣብዚ ታሕተወይቲ ናይ ጥርሙዝ ትመስል ወይ ከዓ ከምዚ መስተይ ምስኣ ዘለዋ ቤቨሬጅስ ገለ ዝብል ዘሎ ኣብ ከም በዓል ዋይን ዝኣመሰለውን ኣብ ከም በዓል ቢራ ዝኣመሰለውን ይሕውስዎ እዮም ሕጂ ነዚ ነቲ ትሕዝቶ ናይቲ ዓይነት እንገዝኦ ዘለና ነቲ ትሕዝቶ ብፅቡቕ በቃ ብፅፉፍ ኣንቢብና ዘይንጥቀም እንተደኣ ኮይና ኩልና ናይዚ ነገራት እዚ ተኻፈልቲ ኢና በቲልካ በቲ ኩልና ንበልዖ ኣለና ማለት እዩ ስለዚ እዚ ሜላታት እዚ ተጠቂሞም ኩሉ ህዝቢ ዓለም ክበልዖ ከም ዘለዎ ይገብሩ ኣለዉ ምክንያቱ ኣከራኻሪ ስለ ዝኾነ ስለዚ ዳርጋ ከይነውሓና ቪድዮ ንውሕ ተኢሉ እውን ብዙሕ ኣፀጋሚ ስለ ዝኸውን ብዙሕ ሰብ እውን ስለዘይከታተሎ ኣብዚ ከኣኽለና ይኸውን ንኩሉ እንገብሮ ግን ብምስትውዓልን ብምምርማርን ክኸውን ይግባእ ስለዚ እግዚአብሔር ኣምላኽ ካብቲዮም ብኽፉእ ብስውር ገይሮም ካብቲ ዘይደለኻዮ ካብቲ ዘይሓሰብካዮ ከጋግዩን ከደናገሩን ዝኽእሉ ሰባት ይሰውረና እግዚአብሔር ኣምላኽ ምሕረቱ ጠሚቱ ኩሉ እንገብሮ እቲ እንዳፈለጥና ብድፍረት ይኹን ወይ እቲ ከይፈለጥና ብስሕተት እንገብሮ ምሕረቱ ሰዲዱ ይቕረ ክብለልና ቅዱስ ፍቃዱ ይኹን ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን